እምበር እቲ ፍናን ዝበሃል ሰብ። ወይ እንታይ ገይሩኪ? መጻወቲቱ ክገብረኒ ንዓይ ንኽብርቲ ሰብ ንዓይ ክጣልዓለይ ሚካል። እንታይ ምጥላዕ ንያት? ንገርና እንዶ። እቲ ንፍቕሪ ዝሓተተንስ ኩሉ ሓሶት እዩ ነይሩ። ከመይ ማለት? ምስ ዓርኩ ብገንዘብ ኣትሒዞም እዮም። ዓርኩ ሕራይ ተብላኒ ኢኻ ኢሉ፣ ንሱ ከዓ ሕራይ ከብላ ኢሉ ጻዊትለይ ዝኹን። ኣይኣምነክን እየ። ፍናን ከምኡ ዝገብር ሰብ ኣይኮነን። ኣንቲ ስቕ እንዳ በሊ ስኺ ኸኣ። ዓርኩ ባዕሉ እዩ ነጊሩኒ እኮ እየ ዝብለኪ ዘለኹ፣ እንተኾይኑ ዘይገብር። ኣንታ ሓወይ፣ ክልቲኦም ኣትሒዝኩም እኮ እዮም ሰይድኩምለይ። ኣነ ኸኣ ንስዓረ እየ ክህቦ። እሞ ኣነ ሓሳበይ ቀይረ ኣለኹ። እንታይ ኾንካ? ጽባሕ ጥራይ ዕድል ክህቦ ዝኽእል። ዋ፣ እንታይ ኾንካ ኢኻ ሓሳብካ ተቐይሩ? ክትፈልጥ ግን ንስኻ ሓደ ረሳሕ ኢኻ፣ ሕራይ? ኣነ ኣቕሓ ኣይኮንኩን። ኣቲ ጓል ስለ ዝኾንኪ ካብ ምህራም ድሒንኪ ደለኺ። ኣነ ጓል ክሃርም ኣይደልን እየ። ስቕ በል። ሓሳዊ። ግብርኻ እምበር ኣሕፊርካ።